መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ጥሩራን ጻድቁ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣብን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪቡናን ተቐቢልናን ተማዕቑብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሒና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና እውን ብኩሉ ዘመን ህይወትናን ብፍጹም ሰላም ክህልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ጸልዩ ኦ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታናን ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ ስለ ዘቕረብካናን ዝተቐበልካናን ስለ ዘቕረብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእ እንጉድ ዝኾነ ኩሉ ግብረ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕዊ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላክ ኣምሳልኻ መሓረኒ፣ ከምቲ ዓቢ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸቢብካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ እውን ንጹህ ኳንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ። እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደሊ፣ ኣፈዊ ጥበብ መሃረኒ። ምእንቲ ክጸርስ ብስምዒ ኣጽርየኒ፣ ካብ በረድ ክጹሕ ዶ ሕጸበኒ። እተን ዝቐጥቀጥካ እየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ፍቓደኛ መንፈስ እውን ደግፈኒ፣ መገድኻ ንመፍረስቲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ መድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነክር፣ ከናፍረይ ክፈት። መስዋእቲ ባህ የብለካን እንተዘይኮነስ መቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣርሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ ልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጎይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ብእግዚኣብሔር ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎ ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኦ እግዚኣብሔር ንዳዊት ኩሉ መከራኡ ዘክረሉ። እግዚኣብሔር ከም ዝመሓለ ቦታ እግዚኣብሔር መሕደርነት ናይ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንዒንተይ ድቃስ ንከበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ ብዛዕባ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ፣ ናብ ማህደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር ንስኻ ንታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ፣ ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ሕቡእካ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጥ እየ ውሉድካ፣ ኪዳነይ ነቲ ዝምህሮም፣ ምስክረይ እንተሓለዉ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብዚኣ ክነብር እየ። ንሲሳያ ጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንካህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከበቁል እየ፣ ንቕቡአይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 34። እንሆ ኣቱም ብለይቲ ኣብ ቤት እትቆሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዑበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እየ፣ ተረሲዐክስ የማነይቲ ኢደይ ትረስዓኒ፣ እንተዘይዘኪረኪ። ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ወእግዚኣብሔር ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣማልኽቲ ኣብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። እታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣየ ኣብ ቅድሚ ማህመነ መገደይ ፈለጥካ፣ ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን፣ መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆቢየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ውጻያ፣ ሰናይ ክትገብረለይ ኢኻ እሞ፣ ጻድቃን ክኸብኑ እዮም። ሃሌሉያ። ኣሜን። ሃሌሉያ። 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሔር ከመስግኖ እየ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽክን ውሉድ ወለዶ ይነግስ። ሃሌሉያ። ሃሌሉያ። ንኣምላኽ ዳት እስራኤል ይእክብ ኣሎ፣ ንልቦም ተሰብሩ ይፍውስ፣ ሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታየ ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። እቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘበቁል፣ ነቲ ንእንስሳን ንዝምህለሉ ጫውቲ ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ፣ ንጸጋኡ እውን ዝጽበዩ ይሕጎስ። መሃርሃር መዓጹኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ። ዎ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላክ ወድሲ፣ ኣብ ወሰናትኪ ሰላም ይገብር፣ ብስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎይ፣ ንበረድ ከም ጸምሪ ይህብ፣ ንኣስሓትያ ከም ሓሙኽሽቲ ይብትኖ፣ ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሪ ኸመን ይቐውም። ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ፣ ንኻልኦት ኣሕዛብ ከምዚ ከቶ ኣይገበረሎምን። ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮሞ፣ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም። ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን፣ ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኸኣ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኑ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ድማ ሰብኣይ ዝጻድቕ፣ ኣምላኽ ዝፈርሕ፣ ዝጽናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና፣ ኣሜን። እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕግድን ቅጥቅጥን ኣለኹ። ግን ከነብስየ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። ዘለኣለም ዝነብር እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቃዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ፣ ሎምን ኩሉ ሳዕን ንዘለኣለም ዓለምን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ፣ ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ፣ ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ሃሌሉያ። ጎይታ በዛ ለይቲ እዚኣ ንዓሞ በዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ዓይንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ ምሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ እሞ፣ ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለምን ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይተ እዘንቱ። ኦ ውዳሴ ስሉስ ቅዱስ፣ ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ ባርኸና። ሓጢኣትና ንሕሙም ኣብጽሓዮ። እንተ እቲ ቅዱስ ሚካኤል ፈውስ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተስርየልና። ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታና የሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ዘክርልና። ሃይማኖት። ኦ ቅድስቲ ወላዲተ ኣምላኽ፣ መድሕን ዓለም ስለ ዝወለድክን ከዓ ነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ፣ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት እውን ንኣምን። ትንሳኤ ሙታን ዝመጽእ ህይወት ተስፋ ንገብር። ኣሜን። ጸሎት ላይሶን። ክርያላይሶን፣ ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን፣ ክርያላይሶን። ክርያላይሶን። ክርያላይሶን፣ ክርያላይሶን፣ ክርያላይሶን። ክርያላይሶን። ክርያላይሶን፣ ክርያላይሶን፣ ክርያላይሶን። ክርያላይሶን፣ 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 ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን። ክርያላይሶን፣ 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 ክርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት፣ ኣምላኽ ሓያላት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር። ንበደልናን ይቕሬታን ምሕረትን ግበረልና። እቲ ብድልየትና ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። እስከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። እትነብር ኣቦና፣ ስምካ ይቀደስ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንበደልና ኣበሳና ምሓረና፣ መንግስትን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ምሕረት ለምንልና። ኣሜን። እዛ መዓልቲ እዚ ኣብ ቅድሚ ኣሕዋትና ዝሓጣናዮ፣ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብእኡን ምስኡን ክብሪ ውዳሴ ግርማን ዘለካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ እቶም ኣነ ዝቐዳማዮም ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ፣ ኩሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር። ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ብምስጋና ከምዚ ኢልና ክንጽሊ ብቕዓት ግበረና። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ሰርየልና ናብ ፍትው ወድኺ ለምንልና። ኣሜን። ከም ብሓድሽ ኩሉ እግዚኣብሔር ኣቦ ጎይታ ሓተይ ስለ ዝሓለወና ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብጺሑና እዩ። ምሉእ መዓልቲ ድማ ብኹሉ ሰላምን ጥዕናን ክሕልወናን ንህዝቢ ኸኣ ብሓይሊ መላእኽቲ ክሓጽርን ልምኖ ኣለና። ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ዘለኩሉ ግብረ በረከት ስልጣን በቱ እግዚኣብሔር ኣምላክነ። ኣብ ሰማይ ኣድካም መዓልቲ ድማ ብኹሉ ሰላምን ብድሓን ንኹሉ ትሕዝ ጎይታ ርህሩህ መርሃ መልኣካ ስደደልና። ከም ዕቤት ፍቕርኻ ቅረበለልና፣ ከም ብዝሒ ምሕረትካ ድማ ኣበሳና ደምስስ። ካባና ንሓደ እኳ ካብ ጸጋኻ ኣውጽእን ፍልይን ኣይትግበር። ምእንቲ እቲ ኣብ ልዕሌና ዝስመ ዓብዪ ስምካ ኢልካ ይቕረበለልና፣ ኣይትሕደገናን። ኣብ ቅድሜኻን ኣብ ቅድሚ ክርስቶስ ወድኻን ሞገስ ክንረክብ ሃበና። ንሱ እውን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። ናይ ሸርክሊጦን ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕጽንታን ልማንን ተቐበል። ሰማያዊ ጽድቅኻ ነስተውዕል ሰናይ ጨና መኣዛ ብእምነት ሃበና። ኩልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነጋርና ካብ ምንድላጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ንሶም ብኣኻ ዙርያና ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስ ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓትን ንዘለኣለም ዓለም ኣሜን። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌ እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ እግዚኦ ተሣሃለነ። እግዚኦ እግዚኦ ተሣሃለነ። እግዚኦ እግዚኦ ተሣሃለነ። እግዚኦ ተሣሃለነ። በእንተ ከናፍር እግዚኦ ተሣሃለነ። በእንተ ዘባና ታዘለከ እግዚኦ ተሣሃለነ። በእንተ ኣእጋሪሃ ምስሊ እግዚኦ ተሣሃለነ። በእንተ ግዝረ እግዚኦ ተሣሃለነ። በእንተ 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 ኣትከ እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ ኣት እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ ርግዘ እግዚኦ ተሣሃለነ። በእንተ ውኅዘት እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ ዝህከ እግዚኦ ተሣሃለነ። በእንተ ብካያ እግዚኦ ተሣሃለነ። በእንተ ሐዘን እግዚኦ ተሣሃለነ። በእንተ ገዓራ እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ ሥጋከ እግዚኦ ተሣሃለነ። በእንተ ዳግም እግዚኦ ተሣሃለነ። በእንተ እግዚኦ ተሣሃለነ። በእንተ ምጽአትከ እግዚኦ መሐረነ። መሃከን። እግዚኦ መሃረነ፣ እግዚኦ መሃከነ፣ እግዚኦ ተሳሃለነ። ተሳሃለነ። እግዚኦ መሃረነ፣ እግዚኦ መሃከነ፣ እግዚኦ ተሳሃለነ። እግዚኦ ተሳሃለነ። እግዚኦ መሃረነ፣ እግዚኦ መሃከነ፣ እግዚኦ ተሳሃለነ። ዘወረድከ እምሰማይ። ስምዓነ ኣምላክነ ወመድኃኒነ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘተሰባእከ እምቅድስት ድንግል በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘሰከብከ ውስተ ጎል በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘተከደንከ ቆጽለ በለሶን በእንቲኣነ። ኣምላክ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘተምህርከ ከመ ሕፃን በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘተኣዘዝከ ከመ ገብር በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘኀረይከ ሐዋርያተ በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘመሃርከ ቃለ ወንጌል በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘአኀዙከ ኣይሁድ በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘሰሐቡከ ከመ በግዕ በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘአቀሙከ ውስተ ዐውድ በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘሰለቡከ ክዳነከ በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘአልበሱከ ሎከ ከለሜዳ ዘለይበንቲያን። ኦ ክርስቶስ። አነ አምላክነ ወመድኃኒነ። ኦ ዘአስተቄጸሉከ አክሊለ ሦክ በእንቲአነ። ኣምላክ። ኦ ክርስቶስ። ጾርከ መስቀለ። ስምዐነ አምላክነ ወመድኃኒነ። ኦ ዘቀነዉከ እደዊከ ወእገሪከ በእንቲአነ። ኣምላክ። ኦ ክርስቶስ። ስምዐነ አምላክነ ወመድኃኒነ። ኦ ዘአስተዩከ ብሒአ ዘምስላሃ ሞት በእንቲአነ። ኣምላክ። ኦ ክርስቶስ። ስምዐነ አምላክነ ወመድኃኒነ። ኦ ዘጥዕምከ ሞተ በእንቲአነ። ኦ ክርስቶስ። ስምዐነ አምላክነ ወመድኃኒነ። ኦ ዘአውሐዝከ ደመ ወማየ በእንቲአነ። ኦ ክርስቶስ። ስምዐነ አምላክነ ወመድኃኒነ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ኦ ክርስቶስ። ስምዐነ አምላክነ ወመድኃኒነ። ኦ ዘተንሣእከ አመ ሣልስት ዕለት በእንቲአነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘፈኖከ መንፈሰከ በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘትኴንን ሕያዋነ ወሙታነ በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ተስፋሆሙ ለኵሎሙ ኣጽናፈ ምድር። ኦ ክርስቶስ። ተስፋሆሙ ለኵሎሙ። ስምዓነ ኣምላክነ ወመድኃኒነ። ኦ ተስፋሆሙ ለኵሎሙ ኣጽናፈ ምድር። ኦ። ቃለ ስብሐት ጸውዑ። ተአምረ ድንግል ከመ ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ። ማርያም ማርያም ኣንቲ ማርያም ፍሬ ከርስኪ መድኃኔ ኩሉ ዓለም። ኦ። ኣኃዜ ኩሉ መሐረነ ኦ ወልድ ዋሕድ ኢየሱስ ክርስቶስ ተሣሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። ሃሌሉያ። ሃሌሉያ። መሐረነ አብ። ተሣሃለነ ወልድ። መንፈስ ቅዱስ መሃሪ ኃጢአተነ አስተስሪ። ሃሌሉያ። ሃሌሉያ። ለከ ንፌኑ ስብሐተ ወለከ ነዐርግ አኰቴተ። ወአድኅነነ። ክርስቶስ ወልደ እግዚአብሔር። ወመድኃኒነ በብዝኃ ምሕረትከ ወፈኑ ሣህልከ ላዕሌነ። ውእቱ ሣህል። ወተሣሃለነ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ይጼውዑከ በጽድቅ። ከሃሊ ዘውስተ አድኅኖ። ዘውስተ ኣድኅኖ። ንስአሎ ለአብ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ኀበ አምላከ ምሕረት። ኀበ ንጉሠ ስብሐት። በእግዝእየ ወአምላክየ። እምኵሉ ምግባረ እኩይ አድኅና ለነፍስየ። አመ ሐጽን ነፍስየ። አመ ሐጽን ነፍስየ። አመ ሐጽን ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዚእየ ወአምላክየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ ናስተምህሮ። ዘይክል ኵሎ ወአልቦ ዘይሰአኖ። ንሕነ ኀቤከ ተማኅፀነ። ኣምላከ ነዳያን ናዛዜ ሕዙናን ዘይክል ኩሎ ወኣልቦ ዘይሰኣኖ። ንሕነ ኀቤከ ተማሕፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀበነ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይምርሐከ። አረድዎ ከመ ኣሁ ኣሃመ ነገሥት ፈጸም። ሙታነ። ሰላም አደወ እስተ ወረስ። ሐረየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርክ። ትንሣኤ በረከተከ በሰላማ ለቅድስት መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ ጸሊ በእንቲኣነ። ኣዕርጊ ጸሎተነ ቅድመ መንበሩ ለንጉሥ ዐቢይ። ማርያም ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት። በእንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። አኀው ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም፣ ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔነ ወእምነ ኵልክሙ። እግዚኦ። እግዚኦ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ማርያም ምሕረተ ወልድ የሐውጸነ ማርያም ሰአሊ ለነ ማርያም። ለለ ሰዓተ ተግባረ እደዊሁ ለወልድኪ ንፋ በከንቱ ኩሎ መዓልተ ኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ ዕቀቦ ለርእሰ ሊቃነ ጳጳሳት ኣንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ ኣውደ ዓመትና ባርኸልና፣ ቀድሰልና። ቅዱስ እግዚኣብሔር ኣምላኽና፣ ዝፈሰሰ ደምካ ዋጋና እሞ ዋጋና ምዃኑ ፈሊጥና ድማ ናብቲ ዋጋ ዝኸፈልካልና ዝጥምታ ኣዒንቲ ሃበና። ቃልካ ዝሰምዓ ኣእዛን፣ ናብ ክብርኻ ዘስተብህል ልቢ ዓድለና። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። ልደተ ሆሳዕናኻ ብርሃነ ትንሳኤኻ ብሰላም ኣብጽሓና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ንስኺ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ። ኦ ስሉስ ቅዱስ ተሣሃለነ። ደስ ይበልኪ፣ ደስ ይበልኪ፣ እግዚኣብሔር ምሳኺ እዩ። ሓጢኣትና ክሓድገልና ተንሥኢ ምስለ መንፈስከ። በእንተ ወንጌል ቅዱስ። ድልዋነ ወተኈለቁ ለእለ ይወርዱ ወኮንኩ ከመ ብእሲ ዘአልቦ ረዳኢ። ግዑዘ ውስተ ሙታን። ወተኈለቁ ምስለ እለ ይወርዱ ውስተ ሐዘን ወኮንኩ ከመ ብእሲ ዘአልቦ ረዳኢ። ግዑዘ ውስተ ሙታን። ወኮንኩ ከመ ብእሲ ዘአልቦ ረዳኢ። ግዑዘ ሙታን። ወተኈለቁ ይወርዱ ውስተ ሐዘን ወኮንኩ ከመ ብእሲ ዘአልቦ ረዳኢ። ግዑዘ ውስተ ሙታን። ሃሌሉያ። ወአጽምኡ ቅዱሰ ለእግዚእነ ወመድኃኒነ ኢየሱስ ክርስቶስ። ኣብ ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መን ጽድቆ ዘአውፈየነ አውፈይኩከ። መንግስቲ ኣምላኽ ቀሪባ ኣላ እሞ ኣሚንኩም ተነስሑ። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ ይኹን። መንግስቱ ዘለዓለም ዓለም ክብሪ ምስጋና ንዑ ይኹን። ወንጌል ማርቆስ ምዕራፍ 15 ካብ ቁጽሪ 42 ክሳዕ ፍጻሜ። መሰየ መዓልቲ ምድላው ማለት ድሮ ሰንበት ስለ ዝነበረት፣ ዮሴፍ በዓል ኣርማትያስ ሕፉር መኻሪ ንመንግስቲ ኣምላኽ ዝጽበያ ዝነበረ መጸ። ደፊሩ ናብ ጲላጦስ ኣትዩ ኸኣ ስጋ ኢየሱስ ለመኖ። ጲላጦስ ድማ ቀልጢፉ ብሙማቱ ገረሞ። እቲ ሓለቓ ሚእቲ ጸዊዑ፣ "ድሮ ዶ መይቱ?" ኢሉ ሓተቶ። ካብቲ ሓለቓ ሚእቲ ምስ ተረድአ፣ ስጋኡ ንዮሴፍ ሃቦ። ንሱ ድማ ኣውሪዱ ቦፍታ ዓዲጉ፣ በቲ ቦፍታ ገነዞ። ኣብ ከውሒ ኣብቲ እተቐብረ መቓብር እውን ኣንበሮ። እቲ ኣፍ መቓብር ከኣ ብእምኒ ዓጸዎ። ማርያም በዓልቲ መግደላን ኣደ ዮሳን ድማ ኣበይ ከም ዘንበርዎ ይርእያ ነበራ። እዝኒ ዘለዎ ይስማዕ። ንኣምን ቃለ ቅዱስ። መጽሓፈ ኪዳን ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ኣሜን። ቅዱስ እግዚኣብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግማይ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኵትዎ ለአምላክነ። ርቱዕ ይደሉ። መድሓን ነፍሲ ኮንካ ዘይትልወጥ ንዓኻ መሰረት ጥበባትን ዕቃበ ኣልባብናን ልብናን ዘብራህኻልና ጸልማት ሕልናና ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ድሓንካዮ። ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ፣ እሞ ትወድኻ እውን ትበጀኻዮ፣ ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ስብሐከ እግዚኦ። ኣጋእዝቲ ኣብ እቀድሰከ እግዚኦ። ወኢሕዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሐነ ይደልዎሙ ለአብ። ስብሐት ይደልዎ ለወልድ። ይደልዎ ለመንፈስ ቅዱስ። ህዝብና፣ ራብትና፣ ህዝብና ድማ ሰላም ሃበና ቅዱስ እግዚኣብሔር ኣምላኽና። እዚ ኣብ ከባቢና እንሪኦ እንሰምዖ ዘለና ውግእን ወረ ውግእን ከርተትን ስደትን ብርሰትን ዕንወትን ጥምየትን ጽምእን ዕርቃንን ሕሰምን መከራን እግዚኣብሔር ኣምላኽና ንስኻ ንኹሉ ነገር ብጽቡቅ ቀይረልና፣ ነቲ ዝጎበጠ ቅንዓልና፣ ነቲ ጸልመተ ኣብርሃልና፣ ነቲ ዝኸፍአ ኣጸብቐልና፣ ነቲ ዝመረረ ጠመልና። እግዚኣብሔር ኣምላኽና ንዝጨከኑ ኣራህርህ፣ ሕማቕ ንዝገብሩ እግዚኣብሔር ኣምላኽና ሓሳቦም ለውጠልና፣ ሕማቕ ንዝገብሩ ኣእዳዎም ሓዘልና። ቅዱስ እግዚኣብሔር ኣምላኽና ኣውደ ዓመትና ባርኸልና፣ ቀድሰልና፣ ብኢድ መላእኽትኻ ድማ ሓልወና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኣሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ናይ ጸሎተ ሰርክ ኣገልግሎት፣ ብፍላይ ከኣ ሎሚ ዕለተ መድኃኒት በዓለ ስቅለት ዓለም ዝደሓነትሉ መዓልቲ ብምዃኑ ንዝወሃብ ኣገልግሎት ኣብ ርሑቕን ኣብ ቀረባን ትከታተልዎ ዘለኹም እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስት ቤተ ክርስቲያን። ኣብ ቅድስት ቤተ ክርስቲያን ክትመጹ እናደለኹም በቲ ዘሎ ጸገም ምኽንያት ክትመጹ ዘይከኣልኩም እንተኾነ፣ ኣብ ዘዘለኹም ኾንኩም ብኣንቃዕድዎን ምጥብኣትን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም እቶም ኣብ ጸበባ፣ ኣብ ራህዋ፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንዓና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ነዚ ኣብ ጸሎተ ሰርክ ተሰሪዑ ኣቦና ኣቐድም ኣቢሎም ዘንበቡልና ወንጌላዊ ቅዱስ ማርቆስ ኣብ ዝጸሓፎ ምዕራፍ 15 ካብ 42 ክሳብ ፍጻሜ። ምስ መሰየ መዓልቲ ምድላው ማለት ድሮ ሰንበት ስለ ዝነበረት፣ ዮሴፍ በዓል ኣርማትያስ ሕፉር መኻሪ ንመንግስቲ ኣምላኹን ዝጽበያ ዝነበረ መጸ። ደፊሩ ናብ ጲላጦስ ኣትዩ ኸኣ ስጋ ኢየሱስ ለመኖ። ጲላጦስ ድማ ቀልጢፉ ምሟቱ ገረሞ፣ ነቲ ሓለቓ ሚእቲ ጸዊዑ፣ "ድሮ ዶ ሞይቱ እዩ?" ኢሉ ሓተቶ። ካብቲ ሓለቓ ሚእቲ ምስ ተረድአ፣ ስግኡ ንዮሴፍ ሃቦ። ንሱ ድማ ኣውሪዱ ብፍታ ዓዲጉ፣ በቲ ብፍታ ገነዞ፣ ኣብ ከውሒ ኣብ ተወቕረ መቓብር እውን ኣንበሮ። ነቲ ኣፍ መቓብር ከኣ ብእምኒ ዓጸዎ። ማርያም በዓልቲ መግደላን ማርያም ኣደ ኢየሱስን ድማ ኣበይ ከም ዘንበርዎ፣ ማርያም ኣደ ዮሳን ድማ ኣበይ ከም ዘንበርዎ ይርእያ ነበራ። ሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ። ከም ፍቓድ እግዚኣብሔር ኣብዛ ቅድስቲ ደቂቕ እነስተንትኖ ቃል እግዚኣብሔር ንመንግስቲ ኣምላኽ ይጽበ ነበረ። ከመይ ዝመሰሉ እዮም ንመንግስቲ ኣምላኽ ዝጽበዩ? እንታይ ረብሓ ስለ ዘለዎ እዮም ንመንግስቲ ኣምላኽ ዝጽበዩ? እንታይ ዋጋ ከፊሎም እዮም ንመንግስቲ ኣምላኽ ድልዋት ዝኾኑ? ዮሴፍ ሃብታም ሰብኣይ ኢሉ፣ በዓል ኣርማትያስ ኢልዎ፣ ዓዲ ኣርማትያስ፣ ሕፉር መኻሪ። እግዚኣብሔር ኣብ ቅድሚ ሰብን ኣብ ቅድሚ ኣምላኽን ሞገስ ዝሃቦ ንመንግስቲ ኣምላኽ ዝጽበ እዩ። ጽሑፍ ብምንባብ ጥራይ ዘይኮነ፣ ብግብሪ ንመንግስቲ ኣምላኽ ዝጽበ። ገና ኣብ መሬት ኩሉ መሊእዎ እናሃለወ፣ ንሞት ብሃንቀውታን ብሓጎስን ንጽበ ስለ ዝነበረ፣ ኣብ ከውሒ፣ ከውሒ ነዲሉ መቓብር ከዳሉ ክንደይ ግዜ ከም ዝወስድ ታራ ጉድጓድ ኣይነበረን። ከውሒ ነዲሉ ንመቓብሩ፣ መቓብሩ ዝኾኖ ንመንግስቲ ኣምላኽ ዝጽበ፣ ኣምላኽ ኣብ ዝጽውዖ መዓልቲ ምስቶም ብርሃን ለቢሶም ብርሃን ተጓናጺፎም ናይ ዘለኣለም ክብሪ ዝወርሱ ምእንቲ ክኸውን መቓብሩ ኣዳልዩ። ወንጌላውያን ገሊጾምልና ከም ዘለዉ ኣብቱ ንዕኡ ኢሉ ዘዳለዎ መቓብር ኣቐመጦ እዩ ዝብል። ንመንግስቲ ኣምላኽ ይጽበ ነበረ። ዮሴፍ በዓል ኣርማትያስ ሕፉር መኻሪ ንመንግስቲ ኣምላኽ ደኣ ይጽበ ነበረ እምበር ኣብቲ ግብሮምን ምኽሮምን ሕብረት ኣይነበሮን። በዓል ስልጣን እዩ፣ ኣብ ጉባኤ ኣይሁድ ኣብ ማእከሎም እዩ ነይሩ። ስለዚ ንመንግስቲ ኣምላኽ ምጽባይ ዝብል ኣርእስትና። ህዝበ እግዚኣብሔር ዕለተ ስቕለት ካብታ ኣዳምን ሄዋንን ዝወደቑላ ደቂቕ ጀሚሩ እቲ ተስፋ ኣብ ዘፍጥረት ምዕራፍ 3 ቁጽሪ 15፣ ዘርኢ እታ ሰበይቲ ርእሲ ተመን ክጭፍልቕ እዩ ዝብል ተስፋ እዩ ተዋሂቡ። ስነ ጥበቡ ናይ እግዚኣብሔር ዘርኢ ሰብኣይ ኣይኮነን እቲ ትንቢት፣ ዘርኢ እታ ሰበይቲ ርእሲ ተመን ክጭፍልቕ እዩ። ነዛ ዕለት እዚኣ ኣንስእ ኃይለከ ወነዓ ኣድኅነነ፣ ስምዓነ ኣምላክነ፣ ሚጠነ ኣምላክነ እናበሉ ኩሎም ነቢያት ነዛ መዓልቲ እዚኣ በዩ። ነዛ መዓልቲ እዚኣ ተስፋ እናገበሩ፣ ነዛ መዓልቲ እዚኣ እናጠመቱ እዮም ነቲ ኩሉ ናይ ትንቢት ጸጋ፣ ስደትን መከራን ሞትን ማእሰርትን ማሕነቕትን መቕተልትን እናጾሩ ተሰኪሞሞ ሓሊፎም። ድሕሪ ስቕለት ዘለዉ ኣበው ከኣ ካብታ ስቕለት ተበጊሶም እዮም ኣብ በረኻን ኣብ በዓታትን ኣብ ጎዳጉዲ ምድርን ኮለል በሉ። ዓለም ንዓኣቶም ዘይትበቅዕ ኮይና እዩ። ምኽንያቱ ትጽቢቶም ንመንግስቲ ኣምላኽ ስለ ዝኾነ። ስለዚ ኣብ መስቀል ሎሚ ዕለተ መድኃኒት ክንብል ከለና፣ ኣብ መስቀል ጎይታ የሱስ ክርስቶስ ዝጸረልና 13 ሕማማተ መስቀል፣ ኣብ መስቀል ኮይኑ ጎይታ የሱስ ክርስቶስ ዝተዛረቦ ሸውዓተ ግዜ ኣጽራሃተ መስቀል ትብሎን ቅድስት ቤተ ክርስቲያን። እዚኦም ኣጽራሃተ መስቀል ጎይታ የሱስ ክርስቶስ ምስ ተሰቕለ ኣብ ምድሪ ኣብ ሰማያት ዝተፈጸሙ ሸውዓተ ተኣምራት እዚኣቶም እናስተንተና ኢና ክብረ መስቀል፣ ውዕለት መስቀል ንዝክር። ኣብ መስቀል ነቲ ጸላኢና ዝኾነ ዲያብሎስ ቀቲሉልና። ኣብ መስቀል ነቲ መጽሓፍ ዕዳ ኣዳም ገብሩ ለዲያብሎስ፣ ሄዋን ኣመቱ ለዲያብሎስ ዝነበረ መጽሓፍ ዕዳ ኣብ መስቀል ቀዲዱ፣ ከምቲ ኣብ ቆላስይስ ምዕራፍ 2 ገሊጽዎ ዘሎ፣ ነቲ መጽሓፍ ዕዳ ደምሲሱ፣ ነቲ ጸላኢ ኣብ መስቀል ቀቲሉ፣ ብመስቀሉ ዓወት ሂብና፣ ብመስቀሉ ህይወት ሂብና። ስለዚ ኸኣ ቅድስት ቤተ ክርስቲያን መስቀል ኃይልነ፣ መስቀል ጽንዕነ፣ መስቀል ቤዛነ፣ መስቀል መድኃኒተ ነፍስነ፣ ኣይሁድ ክህዱ ሲኦለ ወረዱ፣ ንሕነሰ ኣመነ ወእለ ኣመነ ብኃይለ መስቀሉ ድኅነ። ነዚ መስቀል እዚ ተስፋ ገይሮም፣ ነቲ ኣብ መስቀል ዝተገብረ ውዕለት፣ ካብቲ ብዙሕ ኣብ መስቀል ዝኸፈለልና ጎይታ የሱስ ክርስቶስ፣ ጸረፍዎ፣ ኣቃለልዎ፣ ኣጸለምዎ ይብል። ወንጌል ሉቃስ ምዕራፍ 23 ቁጽሪ 11። ካልኣይ፣ ኣብ ገጹ ኡፍ በልሉ። ማቴዎስ 26:67፣ ነቲ ብኣፍ ኣጋንንቲ፣ ብኢድ ኣጋንንቲ ዝግረፍ ዝነበረ ህይወት ወዲ ኣዳም ናጻ ከውጽእ ምእንቲ፣ ብፍጡራቱ ኣብ ክንዳይን ኣብ ክንድኹምን ኣብ ገጹ ረሲኣን ቱፍ ኢሎምሉ። ወተወክፈ ምራቀ ርኩሳን ወበምራቁ ዘአሕየወ ዕዉራን ኢሎም ቅዱሳን ኣቦታትና ኣብ ሃይማኖተ ኣበው ገሊጾሞ ኣለዉ። ቅዱስ ሄኖሬዎስ፣ ቅዱስ ሄኖሬዎስ እቲ ብጥፍጣፉ ዓይነ ስውር ዘሕወየ ጎይታ ኣብ ገጹ ረሲኣን ጡፍ በሉሉ። ስለዚ እዚ ካልኣይ ሕማማተ መስቀል ትብሎ ቅድስት ቤተ ክርስቲያን ወሪቀ ምራቅ። ሳልሳይ፣ ገሊኦም ድማ ጸፍዕዎ። እዚ ተጸፍኦ መልታሂቲ ዝብል እዩ። ኣብ ማቴዎስ 26:7 ኢና ንረኽቦ። ራብዓይ፣ እስኪ ተነበየልና እናበሉ ወቕዕዎ፣ ተኮርኦ ርእሲ ንብሎ ማለት እዩ። ርእሱ ብበትሪ ገይሮም ይቕጥቅጥዎ ነበሩ እዩ። 26:68 ኣብ ወንጌል ማቴዎስ ኢና ዘለና። ቁጽሪ 5፣ ኣሲሮም ወሰድዎ እዩ። ማቴዎስ 27 ቁጽሪ 1፣ ተኣስሮ ድህሪት፣ ዝኣሰሩከ ድህሪተ እንዳበለት ቅድስት ቤተ ክርስቲያን ኣብዚ ኦ ዘወረድከ ንግሆን ምሸትን ትዝክሮ ውዕለት ኣምላኽ ንዓና ካብ ማእሰርቲ ክፈትሕ ምእንቲ ከም ሓደ ገበነኛ፣ ሓለቓ ገበነኛታት ንድሕሪት ኣሲሮም ኣብ መጋባእያ ኣቕሪቦምዎ እዩ። ቁጽሪ 7 ገረፍዎ፣ ከሰቕልዎ ኸኣ ኣሕሊፎም ሃብዎ። ተቀስፎ ዘባን ትብሎ ቅድስት ቤተ ክርስቲያን ማቴዎስ 27:26 ኣብ ብሉይ ኪዳን ገበን ዝገበረ ሰብ 40 ግዜ እዩ ዝግረፍ። 40 ዝተገርፈ ኸኣ ኣይስቀልን እዩ። ኣይሁድ ግን 39 ምስ በጽሑ ቁጽሪ ተጋጊና እናበሉ 6666 ግዜ ክሳብ ስግኡ ተወዲኡ መሰናግለ ዘባኑ ክሳብ ዝረአ ገሪፎሞ። እዚ ኸኣ ነቲ ነፍሳት ኣብ ሲኦል ዝግረፍዎ ዝነበሩ ውዕለት ክኸፍል፣ ምኽንያቱ ከሓሲ እዩ፣ ተበጃዊ እዩ፣ መድሓኒ እዩ። ሻውዓይ ክዳኑ ቀንጢጦም ቀይሕ ክዳን ከደንዎ። ወኣልበስዎ ከለሜዳ ዘለይ ለዘያለብሶሙ መጣሂቶ ግርማ ለሱራፌል። ነቲ ንሱራፌል ናይ ክብሪ ብርሃን፣ ናይ ክብሪ ናይ ብርሃን ካባ ዘልብሶም ጎይታ ንላግጺ ቀይሕ ክዳን ከደንዎ። ንጉስ ኣይሁድ እየ ኢኻ ትብል፣ ንጉስ ኣይሁድ እዮም ዝብሉኻ እሞ ነንግሰካ ኣለና ክብሉ ንላግጺ ቀይሕ ክዳን ከደንዎ። ማቴዎስ 27 ቁጽሪ 8። ሸሞንተ ካብ እሾኽ ኣኽሊል ተኒጎም ኣብ ርእሱ ደፍኡሉ እዩ። ኩሉ መሳምር እዩ፣ ንኩሉ ኣካላቱ እዩ ብሓንሳብ ዝወግኦ። ኩሉ ካብ ርእሱ በቲ እሾኽ ዝወረደ፣ ምናልባት ስእሊ ናይ ጎይታና የሱስ ክርስቶስ እንድሕር ርኢኹም፣ በቲ ተንገ ኣክሊል ኣብ ርእሱ ከሎ ነጠብጣብ ደም ዝረአ ኣሎ። ንዓና ነቲ ዝኸፈሎ ውዕለት ንመዘከርታ እዩ። ማቴዎስ 27:9። ኣክሊለ ዘሶክ ኣስተቀጸሉከ ከመ ለነ ታስተቀጽለነ ኣክሊለ ህይወት ዘለኣለም። ንዓና ኣኽሊል ህይወት፣ ናይ ዘለኣለም ኣኽሊል ህይወት ክብሪ ምእንቲ ክደፍኣልና፣ ንሱ ምእንታና ኣኽሊል እሾኽ ኣብ ርእሱ ደፍአ። ታሽዓይ ኣብ የማናይ ኢዱ ዘንጊ ኣትሒዞም ኣላገጹሉ። ዘንጊ ሂቦም ንጉስ እየ ኢኻ ትብል እናበሉ የላግጹሉ ነበሩ። ማቴዎስ 28:29። እፍ እውን በልሉ፣ እቲ ዘንጊ ኣግዲፎም ከኣ ርእሱ ወቕዕዎ። ተኮርኦ ርእሲ ኣቐዲምና ክልቲአን ተጠቒሰን ነረን። ማቴዎስ 27:30። ቁጽሪ 11 መስቀሉ ጸይሩ ጎልጎታ መጸ። ዮሃንስ 19:27 ኣብ ኢየሩሳሌም ክትነግዱ፣ እግዚኣብሔር ዝፈቐደልኩም እቲ ፍኖተ መስቀል ዝብል ጎይታ የሱስ ክርስቶስ 14 ግዜ መስቀሉ ተሸኪሙ ዝወደቐሉ ምልክት ተገይርዎ ኣሎ። እቶም ዘይረኣኹሞ ኸኣ ኣምላኽ ኣብ ዝፈቐዶ ክትርእይዎ ብተስፋ ንጽበ። ስለዚ መስቀሉ ጸይሩ ጎልጎታ እናወደቐን እናተስአን ነቲ መዳቕናን ምትሳእናን ዋጋ ክኸፍል ምእንቲ፣ ወንጌላዊ ዮሃንስ 19:17። ቁጽሪ 12 ምስ ሓሞት ዝተሓወሰ መጺጽ ክሰቲ ሃብዎ። 27 ማቴዎስ 34 ጸማእኩ ምስ በለ ካብተን ሸውዓተ ጽርሃተ መስቀል እየን። ጎይታ የሱስ ክርስቶስ ነቲ ጽምኣት ወዲ ሰብ ንዘለኣለም ከርዊ ምእንቲ ኣብ መስቀል ኮይኑ ጸማእኩ ምስ በለ፣ ንሕና ሰባት ግን ነቲ ባሕርታትን ውቅያኖሳትን ቀላያትን ኣፍላግን ዝፈጠረ ኣምላኽ ዝፈጠረ ጎይታ ዝሑል ማይ እንተሃብዎ ክብሪ ከይኮኖ ምእንቲ፣ ዝሑል ማይ እንተሃብዎ ጽድቂ ንኸይኮኖም ሓሞት ዝተሓወሶ ብመጺጽ ኣስተይዎ። ብሂኣ ዘምስለ ሓሞት ኣስተዩከ ከመ ለነ ታስትየነ ማየ ህይወት ዘለኣለም። ንዓና ማይ ህይወት፣ ፈለገ ህይወት ምእንቲ ከተስትየና ንዓኻ መጺጽ ኣስተዩኻ እዩ። ቁጽሪ 13፣ ሽዑ ሓደ ካባታቶም ጎዩ ሰፍነግ ኣልዒሉ መጺጽ መሊኡ ብዘንጊ ገይሩ ኣስተዮ። ማቴዎስ 27:48። መበል 13 ጎኑ ብኺናት ወግእዎ። 19 ዮሃንስ 34። ብጎኒ ማይ ብጎኒ ምስ ተወግአ፣ ምስ ሞተ ማለት እዩ። ጽሩይ ማይን ውዑይ ደምን ካብ ጎኑ ፈሲሱ። እዚ መስቀል ክንዝክር ከለና፣ በዓለ ስቅለት ክንዝክር ከለና፣ እዚኦም እዩ ዋጋ ከፊሉልና እዩ። ምስቲ ዘለና ግዜ እቶም ሸውዓተ ጽርሃተ መስቀል ካብቲ ዝገብርዎ ኣይፈልጡን እዮም እሞ ኣይተሓዘሎም ዝብል ነዴና ቅድስት ድንግል ማርያም ብዮሃንስ ገይሩ ንዓና በዴና ብዮሃንስ ገይሩ ነዴና ቅድስት ድንግል እንሆ ወድኺ እንሃ ኣዴኻ ዝበሎ፣ ከምኡ እውን ነቲ ኣብ የማኑ ተሰቕለ ሽፍታ ሎሚ ምሳይ ኣብ ገነት ክትህሉ ኢኻ ዝበሎ፣ ኤሎሄ ኤሎሄ ለማ ሰበቅታኒ ዝበሎ፣ ጸማእኩ ዝበሎ፣ መወዳእታ ኸኣ ወይቤ ተፈጸመ ኩሉ እዩ። ንኹሉ ኣብ መስቀል ፈጺሙልና። ጎይታ ክስቀል ከሎ ሸውዓተ ተኣምራት ኣብ ሰማይን ኣብ ምድርን ተፈጺሞም ኣለዉ። ንሶም ከኣ ግዜ ጌርና ካብ መጽሓፍ ቅዱስና ክንሪኦም ቅድስት ቤተ ክርስቲያንና ተዘኻኽረና ኣላ። ኣርእስትና ንመንግስቲ ኣምላኽ ምጽባይ እዩ። ዝኾነ ሰብ ንመንግስቲ ኣምላኽ ክጽበ ኣይክእልን እዩ። ሃይማኖት ስለ ዘለዎ፣ ኣገልጋሊ ቤተ ክርስቲያን ስለ ዝኾነ ጥራይ መንግስቲ ኣምላኽ ክጽበ ኣይክእልን። እቶም መንግስቲ ኣምላኽ ዝጽበዩ ኣዒንቲ ልቦም ዝበርሃሎም፣ ውጽኢት ሓጢኣትን ምረረ ገሃነመ እሳትን ክብሪ ጽድቅን ዘለኣለማዊ ክብሪ ሃገረ ህይወት ነዚ ዝረኣዩን ነዚ ዘስተማቐሩን እዮም። እዚ ራእይ እዚ ኸኣ ብዓይኒ ስጋ ብሞያ ብኣገልግሎት ዝረአ ኣይኮነን። እቲ ኣብ የማን ጎይታ ተሰቒሉ ዝነበረ ሽፍታ ዝረኣዮ ነገር ብዓይኒ ስጋ ዝረአ ኣይኮነን። እግዚኣብሔር ዘስተውዕል ኣእምሮ ይሃበና። ልቢ ኣምላኽ ዳዊት ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ እናበለ ይጽሊ ነይሩ። እቲ ኣብ የማን ጎይታ ተሰቒሉ ዝነበረ ሽፍታ ዝሪኦ ዝነበረ ኣብ ማእኸል ሸፋቱ ዝተሰቕለ ሰባት ገበነኛ ኢሎም ዝሰቐልዎ ታራ ስጋ እዩ። እቲ ኣብ የማን ጎይታ ዝነበረ ሽፍታ ዝሪኦ ዝነበረ ግን ጎይታ የሱስ ክርስቶስ ኣብ መንበር ጸባኦት ኮይኑ ዘለኣለማዊ ክብሩ ምስጢረ መለኮት ስለ ዝተገልጸሉ፣ ምኽንያቱ ክብሎ ከሎ ኣብ መንግስትኻ ተዘከረኒ። መንግስቱ ተሳዒሩስ ጸላእቱ ኣብ መስቀል ሰቒሎሞ ገበነኛ ንዝበልዎ ሰብ መንግስቲ ኣለዎ ክትብሎ ኣይትኽእልን ኢኻ። ስለዚ እቲ ኣብ የማን ጎይታ ተሰቒሉ ዝነበረ ሽፍታ ዝሪኦ ዝነበረ ብዓይኒ መንፈስ እዩ። መንበረ ጸባኦት፣ መንግስተ ሰማያት፣ ክብሪ ጎይታ የሱስ ክርስቶስ ዘለኣለማዊ መለኮቱ ስለ ዝተገልጸሉ እዩ። ኦ ጎይታይ፣ ሎሚ ኣብ መንግስትኻ ተዘከረኒ። ስለዚ ንመንግስቲ ኣምላኽ ምጽባይ ከም እቲ ኣብ የማን ጎይታ ዝተሰቕለ ሽፍታ ተስፋ ከይቆረጸ፣ ኣነ ደኣ ገበነኛ እንድየ ከመይ ኢሉ ክዝከረኒ ከይበለ፣ ምስጢር ኣምላኽ ተገሊጹሉ ምእንቲ ገበነኛታት ከም ተሰቕለ ፈሊጡ፣ ጎይታይ ኣብ መንግስትኻ ተዘከረኒ። ልዕሊ ኩሉ ቅድስት ቤተ ክርስቲያን ተዘከረኒ እግዚኦ በውስተ መንግስትከ በከመ ተዘከርኮ ለፈያታዊ ዘየማን እናበለት እያ ብኽብሪ ትዝክሮ። ንመንግስቲ ኣምላኽ ምጽባይ። ቀዳማይ ነጥብና፣ ንመንግስቲ ኣምላኽ ዝጽበዩ ከመይ ዝመሰሉ ሰባት እዮም? ኣዒንቲ ልቦንኦም ዝኸፈተሎም፣ ውጽኢት ሓጢኣትን ምረረ ገሃነመ እሳትን ዝተገልጸሎም፣ ክብሪ ጽድቅን ጣዕሚ መንግስተ ሰማያትን ከስተማቕሩ ዝኸኣሉ፣ እዚኣቶም እዮም ንመንግስቲ ኣምላኽ ዝጽበዩ። ንመንግስቲ ኣምላኽ ዝጽበ ኸኣ ኩሉ ዋጋ እዩ ዝኸፍል። ዮሴፍ ስጋ ጎይትኡ ክወሃቦ ጥራይ ኢሉ ኣይኮነን። እምበኣር ንስኻ ወዶ መዝሙሩ ኢኻ ኢሎም ምስኡ እንተሰቒሎሞ፣ ምስኡ እንተቐቲሎሞ ኸኣ ዓርቢ ምስ ጎይትኡ ክመውት ኢሉ እዩ ብትብዓት ናብ ጲላጦስ ከይዱ። እግዚኣብሔር ግን ሞገስ ሂብዎ። ስለዚ ዮሴፍ ንመንግስቲ ኣምላኽ ዝጽበ ነበረ። ከመይ ዝመሰሉ እዮም ንመንግስቲ ኣምላኽ ዝጽበዩ? እታ ካልኣይቲ ነጥብና፣ ንመንግስቲ ኣምላኽ ምጽባይ እንታይ እዩ ረብሕኡ? ኣበይ ኢና ኸ ክንጽበ ዘለና? በቲ ንሕና ዝደለናዮ፣ በቲ ንሕና ዝመስለና፣ በቲ ንሕና ዝጠዓመና ዘይኮነስ፣ በቲ እግዚኣብሔር ዝደልዮ ኣገባብ፣ በቲ እግዚኣብሔር ዝደልዮ ግዜ፣ በቲ እግዚኣብሔር ዝደልዮ ቦታ፣ በቲ እግዚኣብሔር ዝደልዮ ኩነታት ኮይንና ክንጽበዮ ከለና እዩ ትጽቢትና ምሉእ ዝኸውን። ኣብ ትንቢት ኢሳያስ ምዕራፍ 26 ቁጽሪ 8፣ "ኦ እግዚኣብሔር፣ ኣብ መገዲ ፍርድኻ ተጸበናካ፣ ስምካን ዝኽርኻን ናፍቖት ነፍስና እዩ።" ኦ እግዚኣብሔር፣ ኣብ መገዲ ፍርድኻ ተጸበናካ። ኣብቲ ንስኻ ዝመደብካዮ መገዲ፣ ኣብቲ ንስኻ ዝወሰንካዮ ውሴ፣ ኣብኡ ኮይንና ተጸበ። ብዙሓት እዮም ኣብ መንፈሳዊ ህይወት ንእግዚኣብሔር ዝጽበይዎ። ክጽበይዎ ከለዉ ግን በቲ ንሳቶም ዝደለይዎ ግዜ፣ በቲ ንሳቶም ዝደለይዎ ኣገባብ ዝጽበይዎ እሞ፣ ምስ ዕላማ ኣምላኽ ተጋጭዩ ትጽቢቶም ከይሰመረሎምን ከይሰለጦምን ይተርፍ። ስለዚ ነቢ ልኡለ ቃል ነቢ ኢሳያስ፣ "ኦ እግዚኣብሔር" ኢሉ፣ "ኣብ መገዲ ፍርድኻ ተጸበናካ፣ ስምካን ዝኽርኻን ናፍቖት ነፍስና።" ነፍሶም ኣይኮነን፣ ድልየቶም ኣይኮነን፣ መገዶም ኣይኮነን፣ ስምካን ዝኽርኻን ናፍቖት ነፍስና። 24 ጸዊዖሞ ንእግዚኣብሔር ብጸሎት ብውዳሴ፣ ዋላ ሓንቲ መዓልቲ ክጸግብዎ ናፍቖቱ ክወጻሎም ዘይክእል ቅዱሳን እዮም። ስምካን ዝኽርኻን ናፍቖት ነፍስና እዩ። ኦ እግዚኣብሔር፣ ኣብ መገዲ ፍርድኻ ተጸበናካ፣ ስምካን ዝኽርኻን ናፍቖት ነፍስና። ስለዚ ብኸመይ ኢና ንጽበዮ? ብኸመይ እዮም ቅዱሳን ተጸብዮሞ? እታ ካልኣይቲ ነጥብና እያ። እታ ሳልሰይቲ፣ ንእግዚኣብሔር ምጽባይ እንታይ ረብሕኡ? ስለምንታይ እዮም ዝደኽሙ? ስለምንታይ እዮም ዝስደዱ? ስለምንታይ እዮም ዝጽረፉ? ስለምንታይ እዮም ዝግረፉ? ስለምንታይ እዮም ዝሞቱ? እንታይ ጠቕሚ ስለ ዘለዎ እዩ? ብዛዕባ ምጽባይ ካብ ሙሉእ መጽሓፍ ቅዱስ ብዕጽፊ ተጠቒሱ ዘሎ ኣብ ትንቢት ኢሳያስ እዩ። ሕጂ እውን ኣብ ምዕራፍ 20፣ ትንቢት ኢሳያስ ምዕራፍ 40፣ ይቕሬታ፣ ካብ 29 ክሳብ 30 ዘሎ፣ ክሳብ 31 ኢና ክንርኢ። ንድኹም ሓይሊ ይህብ ኢሉ፣ ንስኑፍ ከኣ ብርታዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣብ ኣጽሕ ድማ ተንከልከል ኢሎም ወድቁ። እቶም ንዓኻ ዝጽበዩኻ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ክብሪ ንዝኽሪ ስሙ ይኹን። እቶም ንዓኻ ዝጽበዩኻ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይጎዩ እሞ ኣይደኽሙን፣ ይኸዱ እሞ ኣይሕለሉን። እቶም ንዓኻ ዝጽበዩኻ ግና ከም ንስሪ ብኣኽናፍ ይድይቡ። ኣብ ታሪኽ ህዝበ እግዚኣብሔርን በዓል ሄኖክ ከመይ ገይሮም ብኽናፍ መንፈሳዊ ክንፊ ንሰማያት ከም ዝዓረጉ፣ በዓል ኤልያስ ብሰረገላ ሓዊ፣ በፍራስ ሓዊ ንሰማያት ከም ዝዓረገ፣ እዚ ናይቶም ብኣካለ ነፍሲ ናብ እግዚኣብሔር ብኽብሪ ዝድይቡ ክገልጽ ከሎ፣ ንስኻ ንድኹም ሓይሊ ትህብ። ስለዚ እቲ ንእግዚኣብሔር ምጽባይ ክንደክም ከለና ሓይሊ ይኾነና፣ ክንሰንፍ ከለና ኸኣ ብርታዐ ይኾነና። ኣጓብዝ ይደኽሙን ይሕለሉን፣ ኣባጽሒ ከኣ ሰንከልከል ኢሎም ወድቁ። እቶም ንዓኻ ዝጽበዩኻ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን። ስለ ቃላቱ እግዚኣብሔር ዝተመስገነ ይኹን። ጠቕሚ ንእግዚኣብሔር ምጽባይ ክሳራ ዘይብሉ ትጽቢት እዩ። ከም ፍቓድ እግዚኣብሔር ክንጽበዮ ከለና፣ ንእግዚኣብሔር ተጸብዩ ዝሓፈረ የለን። ንእግዚኣብሔር ተጸብዩ ዋግኡ ዘይረኸበ የለን እዩ። ቅድስቲ ቤተ ክርስቲያን 2000 ዓመት ሙሉእ ክሳብ ምጽኣት ከኣ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዱናት፣ በከመ ገነዙከ ዮሴፍ ወኒቆዲሞስ በሰንዱናት እናበለት ቤተ ክርስቲያን 24 ሰዓት ንዮሴፍ ትዝክሮ ኣላ። ምእንቲ እቲ ሽዑ ዝነበረ ክብሪ ናይ ስጋ ኣብቲ ካቢነ ኣባል ብምዃኑ ንክብሪ ኣምላኽ ሸለል ኢልዎ እንተዝነብር ግን ንቁሩብ ኣዋርሕ ንቁሩብ መዓልታት ብስጋ ከቢሩ ኣብ መንፈሳዊ ህይወት ኣይምተዘከረን እዩ። ናይ መወዳእታ ጥቕስና ንእግዚኣብሔር ምጽባይ እንታይ ይጠቕሙ ዝብል ኣብ ትንቢት ኢሳያስ 64 ቁጽሪ 4፣ ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን፣ ኣብ እዝኒ እውን ኣይተዘነየን፣ ዓይኒ እውን ከቶ ኣይረኣየን። ነቶም ዝጽበይዎ፣ ነቶም ዝጽበይዎ ከምቲ ንስኻ ዝገበርካሎም ክገብር ዝኽእል ኣምላኽ፣ ክገብር ዝኽእል ጎይታ፣ ክገብር ዝኽእል ንጉስ ኣብ ዓይኒ ኣይተራእየን፣ ኣብ እዝኒ ኣይተሰምዐን፣ ኣይተዘነየን፣ ዓይኒ እውን ከቶ ኣይረኣየቶን። ህዝበ እግዚኣብሔር ብዙሓት ርኢና። ናይ መወዳእታ ጥቕስና ኣብ ጥበበ ሰሎሞን ምዕራፍ 19 ቁጽሪ 6፣ ህዝብኻ ምእንቲ ከይጉዳእሲ ፍጥረታት ኩሉ ብቓልካ ባህርዩ ለወጠ። ክብሪ ንዝኽሪ ስሙ ይኹን። ጥበበ ሰሎሞን 19 ቁጽሪ 6፣ ህዝብኻ ምእንቲ ከይጉዳእ ፍጥረት ኩሉ ብቓልካ ባህርዩ ለወጠ። ዳንኤል ኣብ ጉድጓድ ኣናብስቲ ክድርበ ከሎ ኣናብስቲ ባህሪኦም ክልውጡ ግድን እዩ። ኣናንያን ኣዛርያን ሚሳኤልን ኣብ ጉሁር ሓዊ ክድርበዩ ከለዉ ጉሁር ሓዊ ባህሪኡ ክሓድግ ግድን እዩ። ደቂ እስራኤል ናብ ባሕሪ ክኣትዉ ከለዉ ባሕሪ ከም ውሕጅ ዘይኮነስ ከም ግድግዳ ክንደቕ ግድን እዩ። እቶም ብእያሱ ዝምርሑ ታቦት ኣምላኽ ዝጸሩ ካህናት ባሕሪ ዮርዳኖስ ክሰግሩ ከለዉ ባሕሪ ዮርዳኖስ ደው ክብል ነይሩ። ጥበበ ሰሎሞን ምዕራፍ 19 ቁጽሪ 6፣ ህዝብኻ ምእንቲ ከይጉዳእ ፍጥረት ኩሉ ብቓልካ ባህርዩ። ዝኸበርኩም ህዝበ እግዚኣብሔር፣ ዓለም ተስፋ እንተገበርናያ እውን ዓለም ዝቆመትሉ የለን። ናብ ስጋ ተስፋ እንተገበርና እውን ስጋ ዝቆመሉ ሰብ የለን። ስጋ ዘይሓዞ የለን፣ ዘይደርበዮ የለን። ኣብ ስልጣንን ኣብ ሽመትን ተስፋ እንተገበርና ተሸይሙ ዘይተሰዓረ የለን። እዚ ክብሪ ግን ዘለኣለማዊ ክብሪ እዩ እሞ ትጽቢትና መንግስተ ሰማያት፣ ትጽቢትና እግዚኣብሔር፣ ትጽቢትና ዘለኣለማዊ ህይወት፣ ትጽቢትና ሓቂ፣ ትጽቢትና ጽድቂ፣ ትጽቢትና ቅድስና፣ ትጽቢትና ንጽህና ክኸውን ሎሚ ከም ኣቦና ዳዊት ኣብ ሕግኻ ተኣምራት ምእንቲ ክርእስ ኣዒንተይ ክፈተለይ ክንብል እሞ ምረረ ገሃነመ እሳትን ውጽኢት ሓጢኣትን ክብሪ ጽድቅን ተድላ ዘለኣለማዊ ህይወትን ርኢና ውሳኔና ሰማያዊ ትጽቢት ከም ዮሴፍ ንመንግስቲ ሰማያት ክኸውን ትጽቢትና። እዚ እንተኾይኑ ኸዓ ጎይታ የሱስ ክርስቶስ ዓብዪ ተስፋ ኣትይልና ኣሎ። ኣብ ወንጌል ማቴዎስ ምዕራፍ 6 ቁጽሪ 33፣ ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ እትደልይዎ ዘበለ ካልእ ኩሉ ክውሰኸልኩም እዩ፣ ብሕልፊ ክወሃበኩም እዩ። ንበልዖ ድዩ፣ ንሰትዮ ድዩ፣ ንኽደኖ ድዩ፣ ጥሪትና ድዩ፣ ደቅና ድዩ፣ ኩሉ ነገር እዩ። ምክንያቱ እግዚኣብሔር ህያው እዩ። እቶም ንእግዚኣብሔር ዘገልግሉ ርእሲ እምበር ጭራ ኣይክገብረኩም እየ ኢሉ እዩ ቃል እግዚኣብሔር ከዓ ህያው እዩ። ጥራይ ተስፋና እግዚኣብሔር ክኸውን፣ ትጽቢትና መንግስተ ሰማያት ክኸውን እግዚኣብሔር ዘስተውዕሎ ኣእምሮ ይሃበና። ብሩኽ በዓል ስቕለት ይግበረልና። ስቕለት ከነብዕል ከለና፣ መስቀል ክንብል ከለና፣ መስቀል ክንኣስር ከለና፣ ነቲ ኣብ መስቀል ዝተገብረ ውዕለት፣ ጎይታ የሱስ ክርስቶስ ኣብ መስቀል ዝበሎ ቃል፣ ኣብ መስቀል ዝተገብረ ተኣምራት ዘኪርና ብህይወት ምስ እንነብረሉ ኢና ተጠቀምቲ ቅዱስ መስቀል፣ ተጠቀምቲ በረኸት መስቀል ንኸውን። እንተዘይኮይኑ ቅድስቲ ቤተ ክርስቲያን መስቀል፣ ጸወርቲ መስቀል ኣብ ኣርባዕተ ከም ዝኽፈሉ፣ ቀዳሞት ከም ጴጥሮስ ክስቀሉሉ ኢሎም ዝሽከምዎ፣ ካልኦት ከም ኣይሁድ ክሰቕሉሉ ኢሎም ዝሕዝዎ፣ ሳልሳይ ከም ደቂ ኣስቄዋ ሰባት ክሰቕልሉ ከደናግሩሉ ኢሎም ዝሕዝዎ፣ ከምቲ ኣብ ከተማ ተሰሎንቄ ዝተረፈ ዴማስ ጣዕሚ ዓለም ምስ ረኣዩ፣ ዓለም ምስ ደኸሙ መስቀሎም ደርብዮም ዝኸዱ ኣርባዕተ እዮም ዘለዉ እሞ ከም ጎይታ መስቀልና ጸይርና ኣብ ቅድሚ እግዚኣብሔር ክብሪ ንኽንረክብ ትጽቢትና ሰማያዊ ህይወት ክኸውን፣ ኩሉ ዝደለኹሞ ኸዓ ክውሰኸልኩም እዩ ኢሉ ተስፋ ሂብና ስለ ዘሎ፣ ሎሚ በዓለ ስቕለት፣ በዓለ መድሃኒት ከነብዕል ከለና ንስለ በዓል ዘይኮነስ እቲ ኣብ መስቀል ዝተገብረ ውዕለት ዘኪርና ምስ ባህርየ መስቀል ዘይከይድ ባህርያት ንጉሕፈሉ። ሎሚ ውዕለት መስቀል ዘኪርና እግዚኣብሔር ዝኸብረሉ ሓድሽ ህይወት ንጅምረሉ ሰዓትን ግዜን ክኾነልና ቅድስቲ ቤተ ክርስቲያን ብኣጽንኦት ትምዕደናን ትመኽረናን ኣላ እሞ ሰሚዕና ክንገብር ጌርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና። እግዚኣብሔር ቅዱስ ፍቓዱ ኮይኑ ንዓመታ ከምዚ ሕጂ ዘለናዮ ብጸሎተ ሰርክ ብስብሃት ብጸሎተ ሰርክ ዘይኮነስ ብማህሌትን ብቅዳሴን ብዕዶትን ብንስሓን ብጽድቅን ከነውዕሎ ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹም ንብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። በስመ አብ ወወልድ ቅዱስ ወመንፈስ ቅዱስ። ምስጋና ይብጻሕካ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ናጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ብንብዓተይ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ብንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይነይ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እግዚኣብሔር ተስፋ ምግባር ሰናዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጽናንዒ እዩ። ኣብ እግዚኣብሔር ተስፋ ምግባር ሰናዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ሰናይ እዩ፣ እግዚኣብሔር ግና መጽናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና እዩ፣ እግዚኣብሔር ግና መጽናንዒ እዩ። ኣምላኽ የማዕቁብ የልዕል ናባኻ፣ ተቐማጠይ ተንሲ፣ ዕድሜኻ ተደፊኡ ኣምላኽ ኢኻ ንጉስ ተንግሰካ። ነፍሰይ ናብ ኣምላኽ የማዕቁባ፣ ኣይዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ ተንግሰካ። ነፍሰይ ኣምላኽ የማዕቁባ፣ ኣይዳወይ የልዕል ናባኻ፣ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ ተካ። ሓጎስና ብመዝሙር ጠበና ጸሎት ክንነቅሕ። ኣሜን። ከምቲ ቃልካ እተማሃርናዮ ድማ፣ ከምቲ ዮሴፍ ንመንግስቲ ኣምላኽ ተጸብዩ መንግስትኻ ዝወረሰ፣ ትጽቢትና፣ ሓሳብና፣ ድሌትና ኩሉ ድማ ንመንግስተ ሰማይ ክኸውን እስኻ ሓግዘና። ኣሜን። ኩሉ ትጽቢት እዛ ዓለም ንዓለም እዩ። ኣብ ዓለም ዝረኸብናዮ ኣብ ዓለም ኢና ገዲፍናዮ ንኸይድ እሞ፣ እግዚኣብሔር ኣምላኽና፣ ነቲ ከንቱ ዘይኮነ ናይ ዓለም ክንርእስ እንታይ ደኣ ከም ዮሴፍ መንግስቲ ኣምላኽ እናተጸበና፣ ንመንግስቲ ኣምላኽ ደምካ ከም ዘስፈስካልና፣ ንመንግስቲ ኣምላኽ ስጋኻ ከም ዝቖረስካልና፣ ንመንግስቲ ኣምላኽ ድማ ኣብ መስቀል ከም ዝወዓልካልና ተረዲእና፣ ኩሉ ሓሳብና፣ ኩሉ ትጽቢትና፣ ኩሉ ድሌትና መንግስቲ ኣምላኽ ምሳኻ ክኸውን ንስኻ ኣሜን። ንስኻ ሓግዘና። ኣሜን። ኣብ ክንዲ ብግዝያዊ ብዘለኣለማዊ፣ ኣብ ክንዲ ምድራዊ ብሰማያዊ፣ ኣብ ክንዲ ብስጋዊ ብመንፈሳዊ ክንሓስብ። ኣሜን። ቅዱስ እግዚኣብሔር ኣምላኽ፣ ዲያብሎስ ብዛዕባ ዘለኣለማዊ፣ ብዛዕባ መንፈሳዊ፣ ብዛዕባ ሰማያዊ ክንሓስብ ኣይደልየናን እዩ። ስጋዊ፣ ብምድራዊ፣ ብግዚኡ ኣሕሲቡ እዩ ከባእሰና፣ ከቋይቆና፣ ስራሕና ከረስዓና፣ ሓሳብና ክልውጠና ዝደሊ እሞ፣ እግዚኣብሔር ኣምላኽና፣ መንፈስ ቅዱስ ካሊእካ ኩሉ ትጽቢትና ንመንግስትኻ እዩ። ኣሜን። እዚ በዚ ዕለት እዚ ዝተኸፍለልና ዋጋ ድማ መስተባሃልቲ እንታይ ስለ ዝገበርኩ እዩ ተኸፊልልነት ኣይኮነ፣ ሕያውነትካ ጥራሕ ከም ምዃኑ ተረዲእና፣ ንሕና ድማ ሕያዎት ክንከውን፣ ንሕና ድማ እግዚኣብሔር ኣምላኽና ሰብ ጽቡቕ ክንከውን ንስኻ። ኣሜን። ከምቲ ብየማንካ እተሰቕለ ሽፍታ፣ መንግስትኻ ምስ እትመጽእ ተዘከረኒ ዝበለካ እሞ፣ ሎሚ ምሳይ ኣብ ገነት ክትህሉ ኢኻ ዝበልካዮ፣ ንዓና ድማ እግዚኣብሔር ኣምላኽ መንግስትኻ ምስ እትመጽእ ተዘከረና። ኣሜን። ተዘከረና። ኣሜን። ተዘከረና። ኣሜን። ሰላም ኣውዒልካ ንኣኻ ነመስግነካ። ሰላም ከተሕድር ንልምነካ። ኣሜን። ጾምና፣ ጸሎትና፣ ሱባኤና ኩሉ ድማ ተቐበለልና። ንስኻ እትሪኦ ግበረልና። ነናብ ቤትና ብደሓን ምለሰና። ኣሜን። ብጭንቂ መከራ ዘለዉ ኣርህወሎም። ዝናን ኣጸናንዕ፣ ጥሙያት ንሳዕ፣ እሱራት ፍታሕ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ደስ ይበልኪ፣ ሓጢኣትና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ሓጢኣት ደምስስ ከሳቴ ብርሃን። ኣንቱም ኣበየ ካህናት ወኣበየ ዲያቆናት ሮንስ ኣድጎ ህጻናት በበስምክሙ ኩኑ ፍቱዋነ ወንጹሃነ። ይረስየነ ይረስይክሙ ድልዋነ ሰማይ እግዚኦ መሐረነ ክርስቶስ መልኣክ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ መሐረነ ክርስቶስ፣ መሐረነ ክርስቶስ፣ እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም። መሐረነ ክርስቶስ መልኣክ 12፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይ ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ብሰማይ ይዕረግ።